ካብ ማሪን ኮሌጅ ማሪን ባዮቴክኖሎጂ ዲፓርትመንት እየ። እዚ ከዓ ፕሮጀክት ናህና ሲኒየር ሪሰርች ፕሮጀክት እንዲ ነይሩ። ኣብ ምንታይ ዘተኮረ ከዓ ነይሩ? ኣብ ፕሮዳክሽን ኤንድ ካራክተራይዜሽን ኦፍ ካክተስ ፍሩት ዋይን ማለት እዩ። እዚ ርእሲ ናይቲ ፕሮጀክት እዩ ነይሩ። እቲ ፕሮጀክት ብዛዕባ ምስራሕን ባህርያት ናይ ካብ በለስ ዝተሰርሐ ነቢት ምጽናዕን ማለት እዩ ነይሩ። መነመን ኮይንክን ኢኽን ሰሪሕክንኦስ? ሰለስተ ሰባት ኢና ነዛ ፕሮጀክት ሰሪሕናያ። ኣነ፣ በርሳቤህ ዘካርያስን ሳሌም ፍሳየን ዝበሃላ ከዓ ክልተ ናተይ ፕሮጀክት ሜትስ ናተይ ዝነበራ ማለት እዩ። እስከ ነዚ ንበለስ ዝመረጽክናሉ ቀንዲ ምኽንያት እስከ እንታይ እዩ? ቀንዲ ንበለስ ናብ ነቢት ክስራሕ ወይ ከዓ ናብ ነቢት ክልወጥ ዘሕሰበና ቀንዲ ምኽንያት ተደኣ ነይሩ፣ ሰለስተ ምኽንያታት ነይሮም። ካብቶም ቀንዲ ከዓኒ ኣብ ኤርትራ፣ ኤርትራ ካብቶም ብብዝሒ በለስ ዝፈርየሎም ዓድታት እያ። ኣብ ዓለም ውሕድ ዝበላ ሃገራት እየን በለስ ዘፍርያ። ኤርትራ ከዓ ሓንቲ ካብአን ማለት እዩ። ኣብ ኤርትራ ክሳብ 10,000 ሄክታር ዝበጽሕ ናይ በለስ ሕርሻ ኣሎ። ካብዚ ግን ኣብ ቦቒሉ ምስ ተኣረየ ከባቢ 6% ወይ ከዓ 6% ናይቲ ዝፈሪ በለስ ጥራይ ኢና ንጥቀመሉ። Which is ከምዚ ስእሊ ንሪኦ ዘለና በለስ ኣብ ኤርትራ ንምብላዕ ወይ ከዓ ብጥረ ምብላዕ ከም ፍሩታ ጥራይ ኢና ንበልዖ ማለት እዩ። So ዝኾነ ካልእ ዝስርሓሉ ቫልዩ ኣድድ ፕሮዳክት ወይ ከዓ ካልእ ከም ዝተመስሪሑ ኣብ ፍርያት ዝበፅሐ ዝኾነ ዓይነት ፕሮዳክት ኣብዚ ዓዲ ኣይነበረናን ቅድሚ ሕጂ ማለት እዩ። ካልእ ከዓኒ በለስ ሓደ ክልተ ባህርያት ኣለዎ። ሓደ እቲ ቀንዲ ባህሪኡ ኩልና ንፈልጦ ባህሪ ማለት እዩ፣ ሲዝናል ምዃኑ ወይ ከዓ እቲ ወቕታዊ ምዃኑ። ሓደ ካብቶም ኣዝዮም ወቕታውያን ፍረታት እዩ በለስ፣ which is ኣብ ዓመት ሓንሳብ ጥራይ ይበቁል። ካልኣይ ባህሪ ከዓ ናን ክላይማተሪክ ንብሎ ባህሪ ኣሎ፣ which is በለስ ከም በዓል ባናና፣ ኣራንሺ ተቐንጢቡ ንነዊሕ እዋን ክጸንሕ ጥራይ ዘይኮነ፣ ወላ እውን ተቐንጢቦም ዝበስሉ ዘይኮነ፣ ምስ በሰለ እዩ ዝቕንጠብ። ዋንስ ሓንሳብ ምስ ተቐንጠበ ከዓኒ ትኺሉ ናብ ናይ ምብልሻው ወይ ከዓ ናብቲ ሸልፍ ላይፍ ናቱ ሓፂር ማለት ናብ ናይ ምብልሻው ባህሪ የርኢ። ስለዚ ሕጂ በለስ ናብ ሓደ ንውሕ ዝበለ ሸልፍ ላይፍ ወይ ከዓ ነዊሕ ዕድመ ክጸንሕ ዝኽእል ፕሮዳክት ክቕየር ነይርዎ። ቅድሚ ሕጂ ተፈቲኖም ዝፈልጡ ጽማቕ ወላ እውን ማልማላታ ነይሩ እዩ። ግን ንሶም ወላ እውን እቲ ኬሚካል ፕሪዘርቫቲቭ ኣእቲናሎም ከለና ልዕሊ ሓደ ዓመት ክጸንሑ ኣይክእሉን እዮም ማለት እዩ። ነቢት ግን ከም ኩልና ንፈልጦ ዝነውሐ ዝጸንሓሉ ዝናመቀረ ይኸይድ፣ ነዊሕ ሸልፍ ላይፍ ወይ ከዓ ነዊሕ ናይ ምጽናሕ ተኽእሎ ዘለዎ ዓይነት ፍርያት ስለ ዝኾነ፣ ስለዚ በለስ ብሰንኪ እዞም ጸገማት እዚኦም ናብ ዝነውሐ ሸልፍ ላይፍ ዘለዎ ፕሮዳክት which is ነቢት ክንቅይሮ ወሲንና ማለት እዩ። ክንደይ ዓይነት በለስ ኣሎ? ኣየናይ ዓይነት በለስ ኢኽን ከ ዝያዳ ንስኻትክን ነዚ ፕሮጀክት ተጠቒምክናሉ ዘለኽን? ኣብ ኤርትራ ሽዱሽተ ዓይነት በለሳት ኣለዉ። Which is ካብ ጻዕዳ ኣሿኽ ክሳብ ኣሿኻትን ዘይኣሿኻትን ኢልና ንፈላልዮም፣ ኣሿኻትን ለማጽን ኢልና ንፈላልዮም ማለት እዩ። ሰለስተ ሕብርታት ኣሿኻት፣ ሰለስተ ሕብርታት ከዓ ለማጻት ኣለዉ ማለት እዩ። ሕጂ ብብዝሑን ብብዝሒ ምህላውን ነቲ ንሕና ዝደለናዮ ንደልዮ ዓይነት ወይ ከዓ ኣብ በለስ ክንረኽቦ ንደልዮ ወይ ከዓ ካብቲ በለስ ንደልዮ ክራይተርያስ ወይ ከዓ ነገራትን ለማጽ ኣራንቾኒ ዝበሃል ኣሎ። እቲ ዓይነት በለስ ተጠቒምና ማለት እዩ። ኣበየናይ ከባቢ ይርከብ እስከ ብዝያዳ? ዳርጋ ኣብ ኩለን ከባቢታት ሕጂ ከም ንፈልጦ ኣብ ከባቢ ዝተጠቐምናሎም በለሳት ማለት እዩ። ምኽንያቱ ኣብ ምምቃር፣ ኣብ ጣዕሚ፣ ኣብ ዋሕዲ ፍረ፣ ኣብ ብዝሒ ናይቲ ስጋ ወይ ከዓ ስጋ ክህልዎ ኣለዎ እቲ በለስ። ሕጂ እዚኦም እዮም ቀንዲ ዝተጠቐምናሎም ካራክተሪስቲክስ ወይ ከዓ ክራይተርያ ነቲ በለስ ክንመርጽ ከለና። ስለዚ ሕጂ ናይ ሰገነይትን ናይ ድርፎ ወላ እውን ናይ ምራራ በለስ ካብዞም ሰለስተ ቦታታት ዝመፀ በለስ ኢና ተጠቒምና ነዚ ፕሮጀክት ነዳሉ ከለና። ሓደ ናይ በለስ ፍረ ናብ ነቢት ክቕየር እንተኾይኑ እቲ መስርሕ እንታይ እዩ? እንታይ መስርሕ ኢኽን ኣካይድክን? ሕጂ ኣብቲ መስርሕ እንተ ደኣ መጺና ዳርጋ ሓደ ዓይነት ምስቲ ነቢት ንምስራሕ ዝሓልፎ ፕሮሰስ፣ ኩሉ ነቢት ንምስራሕ ዝሓልፎ ፕሮሰስ ሓደ ዓይነት እንዲ ነይሩ እቲ ፎርሙላታት። ግን እቲ ቀንዲ ለውጢ እንታይ እዩ? እቲ እንጥቀመሉ ዘለና ንጥረ ነገር ማለት እዩ። ኣብ መጀመርያ ክንዲ ወይኒ በለስ ኮይኑ ማለት እዩ። ሕጂ ኣብ ነቢት ምስራሕ ሰለስተ ክሳብ ኣርባዕተ ዝበጽሑ ክሕለፉ ዘይብሎም ስቴጃት ኣለዉ። እቲ ቀዳማይ ፕሪ ፈርመንቴሽን ዝበሃል ማለት እዩ። ቅድሚ ምፍላሕ ወይ ከዓ ምጥጃእካ ነቲ በለስ ትገብሮ ምድላዋት እዩ። እሱ ክጸሪ ኣለዎ፣ ክቕረፍ ኣለዎ፣ ክጠሓን ኣለዎ፣ ፓስቸራይዝ ወይ ከዓ ክመክን ከ ኣለዎ። ምኽንያቱ እቲ ኣብ ቅድሚ ምምካንካ ዘሎ ኣብቲ ፍረ ክጸንሕ ዝኽእል ዝኾነ ዓይነት ተህዋስያን ወይ ከዓ ባክቴርያ ክኸውን ይኽእል፣ ይስት ክኸውን ይኽእል፣ ነቲ ንስኻ ተእትዎ ድሓር ትወለቢቶ ወይ ከዓ ይስት ምስኡ ክስታይ ከምጽእ ስለ ዝኽእል፣ ኣብ ጣዕሚ፣ ኣብ ናቱ ምብቋል እውን ሽግር ከምጸልካ ስለ ዝኽእል ፈርመንት ክኸውን። ፈርመንት ኮይኑ ምስ ተዳለወ ሽዑ እቲ ንስኻ ትጥቀመሉ ዓይነት ለቢቶ ወይ ከዓ ይስት ይኣቱ። ካብኡ ሽዑ እቲ ፈርመንቴሽን ንብሎ ስቴጅ ማለት እዩ። እቲ ካልኣይ ስቴጅ እዚ ምብኳዕ ወይ ከዓ ምፍላሕ ንብሎ ስቴጅ ማለት እዩ። ኣብኡ ከዓኒ እዚ ስቴጅ እዚ ከዓኒ ካብ 14 ክሳብ 20 መዓልቲ ይወስድ። ኣብዚ ስቴጅ እዚ እቲ በለስ ዘእተኻዮ ናብ ነቢት ተቐይሩ ናብ ሓደ ፈሳሲ ኮይኑ ኣሎ ማለት እዩ። ኣብዚ ሕጂ ትገብሮም ነገራት ኣለዉ፣ ምውኻስ፣ ኤሬሽን ገለ ንብሎም ኣለዉ ማለት እዩ። ካብኡ ሽዑ እቲ ፊልተርን ኤንድ ራኪን ዝበሃል ከ ኣሎ። ተጾሚቑ እቲ በለስ ሽዑ ፓስቸራይዝ ኮይኑ መኺኑ ማለት እዩ። መሊሱ ከዓኒ ይጸርር። Which is እቶም ኣብኡ ኣምኪንካ ተትርፎም ዘለኻ ይስት ዘእተኻዮም ንዖም እናጽረርካ ክሳብ ወርሒ ይወስድ እዚ ፕሮሰስ እዚ። ካብኡ ሽዑ እቲ ዝነውሐ ዝወስድን ቀንዲ ኣገዳሲ ኣብ ምስራሕ ናይ ነቢትን ዝኾነ ከዓኒ ኤጂን ንብሎ ስቴጅ ማለት እዩ፣ ወይ ምእራግ ክንብሎ ንኽእል ትግርኛ። ኣብዚ ከዓኒ እቲ በለስ እንተወሓደ 6 ወርሒ ኤጅ ክገብር ኣለዎ ወይ ከዓ ተዓሺጉ ክቕመጥ ኣለዎ። እዚ ሕጂ ተዓሺጉ እቲ ዘድሊ ክንከን ምጽልማት ድዩ ወላ እውን ኣብ ዝሑል ቦታ ምቕማጥ እናገበርካ ተዓሺጉ ኮፍ ይብል ማለት እዩ እቲ በለስ። ሕጂ እንተወሓደ 6 ወርሒ እዩ ዝወስድ፣ ምኽንያቱ ሓደ ዝኾነ ናይ ነቢት ፍርያት ቅድሚ 6 ወርሒ ናይ ኤጂን ናብ ዕዳጋ ኣይወርድን እዩ ወይ እውን ናብ ተጠቃምነት ኣይውዕልን እዩ። ስለዚ ሕጂ እዚኦም እዮም እቶም ቀንዲ ዓበይቲ ስቴጃት ወይ ከዓ ለቨላት ኣብ ምስራሕ ናይ ነቢት። ኣብ መወዳእታ ሰሪሕክን ምስ ኣረጋገጽክን ኣበይ ፈቲንክንኦ? እቲ ውጽኢት ከ ከመይ ነይሩ? ሕጂ እዚ ሲኒየር ሪሰርች ፕሮጀክት ስለ ዝነበረ ሰንሰሪ ኣናሊሲስ ዝበሃል ኣሎ፣ ናይ ምጥዓም ክስታይ ማለት እዩ፣ ናይ ምጥዓም ፕሮሰስ ኣሎ። ኣብኡ ሕጂ ፓነሊስት ትብሎም ኣሎ፣ which is ቅድሚ ሕጂ ናይ ነቢት ኣፍልጦ ዘለዎም ሰባት መጺኦም ነቲ ናትካ ፍርያት ይጥዕሞ ምስ ሓደ ስታንዳርድ ትብሎ ነቢት ከኣ የወዳድርዎ። ሕጂ ንሕና ዝተጠቐምናሉ ስታንዳርድ ነቢት ናይ ሓጋዝ ነቢት ሻልኩ እዩ ነይሩ። ምስኡ ብምውድዳር ከኣኒ እቲ ዝረኸብናዮ ሪዛልት ዳርጋ ብጣዕሚ ጽቡቕ ነይሩ። ኣርባዕተ ሳምፕላት ናና ሓደ ናይ ሻልኩ ነቢት እንዲና ተጠቒምና፣ እቲ ዝነበረ ሪዛልት ከኣ ብጣዕሚ ጽቡቕ ነይሩ ማለት እዩ። ምስቲ ናይ ወይኒ ነቢት ዝመጣጠን ኣብ ገለ ሳምፕላት እውን ዳርጋ እቲ ዝረኸብናዮ ውጽኢት ዝሓልፍ እዩ ነይሩ ማለት እዩ። እስከ ናይ ቀጻሊ መደብክን እንታይ እዩ? እዚ ንሪሰርች ጥራይ ኢኽን ጌርክንኦ እሞ እዚ ውጽኢት ርኢኽን ኣለኹ። ካብዚ ውጽኢት ብምብጋስ ኣብ ቀጻሊ እንታይ መደብ ዝሓዝኩሞ ኣሎ? ወይ ምስ ካልእ ትካል ናይ መፍረ ነቢት ንኣብነት ናይ ሓጋዝ ኣሎ። እንታይ ዝሓዝኩሞ መደብ ኣሎ? ወይ እንታይ ዝፈተንክሞ ወይ ከዓ ክትገብርኦ ዝመደብክሞ ነገር ኣሎ? ናይ መጻኢ መደብና እኮ ወላ እቲ ዕድል እቲ ባይታ እንተረኺብናስ ንማስ ፕሮዳክሽን ዘይኮነሉ ምኽንያት የለን። ምኽንያቱ እቲ ቀንዲ ንጥረ ነገር ኣብ ኢድና እዩ ዘሎ፣ which is በለስ ማለት እዩ። ስለዚ ሕጂ ናብ ዝዓበየ ደረጃ ክበጽሕ ብዓቢ ፕሮዳክት ከም ፕሮዳክት ተሰሪሑ ናብ ዕዳጋ ክኣቱ ዓቢ ተስፋ ኣለና። ኣረ ከምዚ ዝርእየን ዘለኹ ዝተፈላለየ ሕብሪ ኣለወን ኣብዘን ክልተ ጠራሙዝ እሞ እንታይ እስከ? እዚ ሕጂ ፓርት ናይቲ ኤጂን ዝበልናዮ ፕሮሰስ ማለት ወይ ከዓ ኣብቲ ምእራግ ኣብ ኤጂን እቲ መጀመርያ ዝተፀምቀ ነቢት ክሳብቲ ንምስታይ ወይ ከዓ ንምሻጥ ብቑዕ ዝኾነሉ ብዙሕ ለውጥታት ትገብር። ኣብ ጣዕሚ፣ ኣብ ጨና፣ ኣብ ሕብሪ ማለት እዩ። ካብቶም ቀንዲ ዝዓበዩ ዝመፁ ለውጥታት። ሕጂ ኣብዚ ከም ትሪኦ ዘለኻ እዚ ቀይሕ ዘሎ እዚ መጀመርያ ሓድሽ ምስ ተፀምቆ ገና እውን ራክ ዘይኮነ እዩ። ኣይፀረረን ዘሎ ማለት እዩ። እዚ ኸዓ ከባቢ ዓመትን ወርሕን ዝገበረ ፍርያት ናህና እዩ። ሕጂ ኣብዚ እቲ ሕብሪ ስቴብሊቲ ናይ በለስ ክሳብ 4 ወርሒ ገለ ጸንሕ፣ ካብኡ ሽዑ እቲ ሕብሩ እናለወጠ ይኸይድ። ኣብ ጣዕሙ፣ ኣብ ጨንኡ እውን ወላ ሕጂ ወላ ባዕልኻ ዝኾነ ሰብ ክፈልጦ ዝኽእል ለውጢ ይገብር ማለት እዩ። ደሓር ናብ ጎልደን ንኸይድ። ካብኡ ተበጊስና ኢና እውን ጎልደን ዋይን ዝብል ኮድ ተዋሂቦ ዘሎ። እሱ ኸዓ እንታይ እዩ? እቲ ሕብሪ መወዳእታ ቀይሕ ዝጸንሐ ናይ በለስ ሕብሪ ሒዝዎ ዝጸንሐ ድሕሪ ዓመት ከባቢ ናብ ጎልደን ይቕየር። እሱ ብኸምኡ ኸዓ ጎልደን ዋይን፣ ከምዚ ዋይት ዋይን፣ ሬድ ዋይን ንብሎ፣ ጎልደን ዋይን ኮይኑ ማለት እዩ ሕብሩ። ራይሲ በርሴባ፣ ብዝሃብክና ሓበሬታ ኣመስግን። ኣብ ቀጻሊ ኸዓ ተዘርጊሑ ህዝቢ ክንሪኦ ኸዓ ተስፋ ገብር። የቐንየለይ። Thank you. Alright. የቐንየለይ።